ሰላም፣ ከመይ ቀኒኹም? ሰሙናዊ ዜና ስፖርት ሒዝናልኩም ቀሪብና ኣለና፣ ምክትታልኩም ብኽብሪ ንዕድም። ኣብ ሻምፒዮና ቅድድም ብሽክለታ ዓለም 2016 እትሳተፍ ዘላ ሃገራዊት ጋንታ ቅድድም ብሽክለታ ኤርትራ ትማሊ ቦኽሪ ውድድር ኣካይዳ። ሃገራዊት ጋንታ ቅድድም ብሽክለታ ኤርትራ ትማሊ ሶኒያ ኣብ ናይ ትሕቲ 23 ዓመት ናይ ግዜ ማለት ክሮኖሜተር ውድድር ተሳቲፋ። ኣብዚ ውድድር እዚ ኤርትራ ብተቐዳደምቲ ኣማኑኤል ገብረ እግዚኣብሄርን መርሃዊ ቅዱስን ተወኪላ ቀሪባ። ነዚ ናይ 28.9 ኪሎ ሜተር ውድድር ጀርመናዊ ማርኮ ማቲያስ ብ38 ደቂቕን 08 ካልኢትን ማለት ኣብ ሰዓት 50.8 ኪሎ ሜተር እናተጓዕዘ ክዕወተሉ እንከሎ፣ ኣማኑኤል ገብረ እግዚኣብሄር ካብ ዕዉት 2 ደቂቕን 58 ካልኢትን ብምድሓር መበል 33፣ መርሃዊ ቅዱስ ድማ ካብ ዕዉት 3 ደቂቕን 42 ካልኢትን ብምድሓር መበል 44 ደረጃ ሒዞም። ሃገራዊት ጋንታ ቅድድም ብሽክለታ ኤርትራ ነዚ ውድድር እዚ ብምባል ናይ ነዊሕ እዋን ምድላዋት ኣብ ኣስመራ ከም ዘካየደት ዝተፈልጠ ኮይኑ፣ ናይ ደቂ ተባዕትዮ ናይ ግዜ ውድድር ቅድሚ ምጅማሩ ኣብ ወጋሕታ ናብ ቀጠር ብምእታውያ ውድድር ኣካይዳ። ንኤርትራ ኣብ ናይ ግዜ ውድድር ዝወከሉ ኣማኑኤል ገብረ እግዚኣብሄርን መርሃዊ ቅዱስን ቅድሚ እቲ ውድድር ውሑድ ናይ ዕረፍቲ ሰዓት ጥራይ ብምርካቦም ኣብቲ ውድድር ኣሉታዊ ጽልዋ ኣሕዲሩሎም ክኸውን ከም ዝኽእል ትንተናታት ኣሎ። ሎሚ ኣብ ሰዓታት ድሕሪ ቀትሪ ደቂ ኣንስትዮ ተቐዳደምቲ ከምኡውን መንእሰያት ማለት ጁኒየር ተቐዳደምቲ ናይ ግዜ ማለት ክሮኖሜተር ውድድር ከካይዱ እዮም። ኣብ ታሪኻ ንፈለማ እዋን 17 ተቐዳደምቲ ኣብ ሻምፒዮን ቅድድም ብሽክለታ ዓለም እተሳትፍ ዘላ ሃገራዊት ጋንታ ቅድድም ብሽክለታ ኤርትራ ነዚ ናይ ሻምፒዮን ዓለም ውድድር ብምባል ሰፊሕ ምድላዋት እያ ክተካይድ ቀንያ። ፕሮፌሽናል ተቐዳደምቲ ገሊኦም ምስ ጋንታታቶም ዝበዝሑ ድማ ኣብ ኣስመራ ኮይኖም ልምምዳቶም ኣጻፊፎም ነቲ ውድድር ተዳልዮም ከም ዝተበገሱ እዩ ኣሰልጣኒ ሃገራዊት ጋንታ ቅድድም ብሽክለታ ኤርትራ ሳምሶም ሰሎሞን ምስ ትንታነ ስፖርት ኤሪ ቲቪ ኣብ ዝገበሮ ቃለ መሕትት ገሊጹ። ዳርጋ መብዛሕቶም ኣብ ግራንድ ቱር ኣብ ዓበይቲ ዝጻወቱ ማለት እዩ፣ ምስ ዓባይ ጋንታ ዳይሜንሽን ዳታ ኣለዉ። ባይክ ኤድ ሜሮን ኣሎ፣ ተስፎም እውን እዛ ናይ ሕጂ ሳርጅ ኣሎ። መትከል እውን ከም ዳይሜንሽን ዳታ ምስታ መጋቢት ኣሎ ማለት እዩ። ሕጂ ምናልባት ኣብዚ ውድድር እዚ መብዛሕቶም ከም ሓደሽቲ ክኾኑ ይኽእሉ እዮም። ምናልባት ኣብ ዝሓለፈ እዋናት ብሓደ ሰብ ኢና ብመክሰብ ተሳቲፍና ነርና። ስለዚ መክሰብ ኣብ ኤሊት ንኻልኣይ ዓመቱ እዩ ክሳተፍ። ዳንኤል ዳርጋ ንሳልሳይ ራብዓይ ዓመቱ ይኸይድ ኣሎ ማለት እዩ። ናትናኤል እውን ኣብ ኤሊት ንመጀመርያ ግዜ ይመስለኒ እንተደይተጋገ። ናትናኤል፣ ሜሮን፣ መትከል፣ ተስፎም እዚኣቶም ኣብቲ ናይ ኤሊት ካታጎሪ መብዛሕቶም ንመጀመርያ ግዜ እዩ። እቲ ፍልይነት ምናልባት ንውሓት ኪሎ ሜተር እዩ። ኣብቲ 166፣ 170 ክገብሩ ከለዉ ኣብዚ ናይ ኤሊት ግን ናይ ከባቢ 250 ክሳብ 260 ገምጋም እዩ ዘሎ እቲ ትጽቢት ኪሎ ሜተር ማለት እዩ። እቲ ዌብሳይት ሓደ ሓደ ግዜ ስለ እቲ ኪሎ ሜተራት ስለ ዝለዋወጥ ማለት እዩ። ስለዚ እዚ ኣሎ ግን ምስቲ ሓፈሻዊ ተመክሮኦም ብፍላይ እቶም ኣብ ግራንድ ቱር ዝጻወቱ ተቐዳደምቲ ነቲ ቅድድም ክብድህዎ ዝብል ገምጋም ወይ ትጽቢት ኣሎ ማለት እዩ። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ክልተ ጉጅለ ተኸፋፊላ እያ ናብ ዶሃ ኣምሪሓ ዘላ። ናይ መንእሰያት ናይ ትሕቲ 23 ዓመት ደቂ ተባዕትዮ ከምኡውን ደቂ ኣንስትዮ ተቐዳደምቲ ኣብ ቀዳማይ ጉጅለ ትማሊ ሰኑይ ወጋሕታ ዶሃ ክኣትዉ ከለዉ፣ ናይ ልዕሊ 23 ዓመት ተቐዳደምቲ ግን ኣብ ኣስመራ ተወሰኽቲ ናይ ልምምድ መዓልታት ብምኽሳብ ክብገሱ እዮም። ብዛዕባ እቲ ዝጽበዮም ዘሎ ውድድር ንተቐዳደምቲ ዓወት ሃብቶምን ኣማኑኤል ገብረ እግዚኣብሄርን ኣዘራሪብናዮም ነይርና። እዛ ናይ ጁኒየር ጋንታ እኳ ሓቂ ተሓይሻ ምድላዋት ተዳሊና ኣለና ብጽፉፍ ማለት እዩ። ምስ ደቂ ጋንታይ ማለት እዩ። ኣነ ምስ ሳይሞን ሙሴ፣ ምስ ሄኖክ ሙሉ ብርሃን፣ ከምኡ ኣነ ሳልሳይ ማለት እዩ። ኣብ ጽቡቕ ምድላዋት ኣለና ማለት እዩ። ጎላጉል ዝዓብለሎ ትሬንና ንሰርሕ ዘለና ኣብ ጽቡቕ ምድላዋት ኣለና ማለት እዩ። ፈጣሪ ሓግዝ ክንዕወት ማለት እዩ። ጽቡቕ፣ ከምቲ ፈለማ ተመክሮ እዩ ንሰለስቲኹም ቀዳማይ ኣህጉራዊ ውድድርኩም ክኸውን እዩ። ከይሕድሰኩም ትስከፉ ኣለኹም ዲኹም? እወ፣ ቁሩብ ንመጀመርያ ግዜ ከም ምዃኑ መጠን ቁሩብ ክብድ ይብል እዩ። ደሓር ከኣ ናይ ዓለም ጸወታ ከም ምዃኑ መጠን ዝያዳ ኣብቲ ዝያዳ ንዓና ንሰለስቴናስ ተመኩሮ ዝያዳ ቀሲምና ኢና ንመጽእ ማለት ልዕሊ ዝኾነ ይኹን ማለት እዩ። ፈጣሪ ተተሓዊሶ ከኣ I hope ፈጣሪ መይሎ መዳልያ ገለ ክነምጽእ ማለት እዩ። ኣሰልጣኒ ሳምሶም ሰሎሞን ኣብዞም ናይ ጁኒየር ተቐዳደምቲ ልዑል ትጽቢት ኣለኒ ክብል ገሊጹ ነይሩ እሞ ናይ ብሓቂ ነዚ ትጽቢት እዚ ናብ መልሲ ናብ መዳልያ ክትቅይሩ ተዳሊኹም ኣለኹም ዲኹም? ብልክዕ ተዳሊና ኣለና። ከቢድ ምድላው ዝኾነ እዩ ኣሰልጣኒ ሳምሶም ሰሎሞን ኣስሪሕና ማለት እዩ። ብልክዕ ተዳሊና ኣለና። ክንዕወት ኢና ከኣ። ተጻወትቲ እንድሕር ኮይኑ ዳርጋ ሓሙሽተ እንዲና ዘለና። ካብቶም ሓሙሽተ እቶም ክልተ ኣነን ወዲ ቅዱስን ማለት ኢና ኣብታ ዳይሜንሽን ዘለና። እቶም ዝተረፉ ከኣ ብዙሕ ኣብ ኣፍሪቃ እኳ እንተተጻወቱ ግን ኣብ ናይ ኣውሮጳ ተመክሮ ደይብሎም እዮም። ግን ኣብ ብቕዓት መጺኻ ግን ደሓን ኣብ ጽቡቕ ብቕዓት ኣለና ማለት እዩ። ጽቡቕ፣ ኣብዚ ውድድር እዚ ሓሙሽተ ተቐዳደምቲ እያ ተሳትፍ ዘላ ኤርትራ። እዚ ኣዝዩ ዓቢ ቁጽሪ እዩ ክትርእዮ ከለኻ ብደረጃ ናይ ትሕቲ 23 ዓመት ውድድር እሞ ክሳብ ክንደይ ናይ ጋንታ ጸወታ ርኢና ዝኾነ ነገር ክንገብር ሓሳብ ኣሎ? ማለት ዳርጋ እቲ ፀወታ ዳርጋ ፍሉጥ ነገር እዩ፣ ፍላት እዩ እቲ ፀወታ። ዳርጋ ብሙሉኣትና ተበልኩ፣ ኣብ ፍላት ብዙሕ ታሽሙ የብልናን ማለት እዩ። ክልተ ኣለዉ ስፕሪንተራት፣ ከም ዝበልኩኻ ብዙሕ ኣብ ተመክሮ ዶ ይብሎም እዮም። እንድሕር ብልክዕ ነቲ ኪሎሜተር እንድሕር በዲሆምዎ ክሳብ ናይ ላስት ምስ ብቕዓቶም እንድሕር መፂኦም ናይ ግድና ንዖም ሳፖርት ክገብሮም ማለት እዩ። ብኻልእ ወገን ከዓ ኣብ ዳርጋ መብዛሕትአናስ ናይ ብሬክ ኣወይ፣ ኣነ ከም ኣማኑኤል ብሬክ ኣወይ ገለ ሓሳበይ ማለት እዩ። ዝያዳ ሰልጣን ድብሎ፣ ተኣሽሙሎ ማለት እዩ። እሱ እቲ ተኣሽሙ ገዲፍካ ማለት እዩ። ግን ዳርጋ፣ ደሓን ካብቲ ዝነበረ ሲ ዝያዳ ንዓወት ንኽነምፅእስ ንምፅዓር እዩ ማለት እዩ። ፅቡቅ። እዚ ናይ ትሕቲ 23 ዓመት ውድድር፣ ኣዝዩ ሓያል ውድድር ክኸውን ገምጋም ኣሎ። እንታይ ገምጋም ኣለኩም ንስኹም? ከመይ ዓይነት ውድድር ክኸውን እዩ? ምስቲ ቅርፂ መሬት፣ ምስ ብቕዓት ናይቶም ናይ ትሕቲ 23 ዓመት ተቐዳደምቲ? ማለት ምስቲ ቅርፂ መሬት ፍላት እዩ፣ ዋላ ፍላት ኢልካ ታሽሚ ዝነዓቕ ነገር ኣይኮነን። ብልክዕ ኣነ ይፈልጦን እቲ ዌዘር ናይቲ ዓዲ እቲ ክሊማ፣ ንፋስ እውን ክህሉ ክእል እዩ። ኣብ ንፋስ ዘለዎ ሰዓት ኣብ ጎልጎል ከዓ ኣዝዩ በዳሂ ፀወታ እዩ ማለት እዩ። ናይ ምግማዕ ናይ ካልእ ካልእ ኩነታት ኣሎ ማለት እዩ። ኣብ ግሩፖታት፣ ሓንሳእ እንድሕር ከይዳ ግሩፖ ከዓ ንኽተርክባ ደሎ ኣሸጋሪ ኩነታት ኣሎ ማለት እዩ። ኣብ ዝኾነ ፍላት ፀወታታት ከም ንሪኦ ማለት እዩ። ስለዚ በዳሂ ናይ ግድነት ጎልጎል ኢልካ እንተኣሽሙ ዝኸውን ነገር ኣይኮነን። በዳሂ ምስቲ ረስን ሙቐት ዘለዎ ናይቲ ቦታ ገለ ርኢኻ ብግምት እቲኻ። ስለዚ መወዳእታ ውፅኢት ከነምፅእ ዲና? ማለት ዳርጋ፣ ዝኾነ ይኹን ተፃዋታይ፣ ውፅኢት ከምፅእ ኢሉ እንዲ ድኸይድ፣ ግን ምስቲ ናቱ ብቕዓትን ምስቲ ኩነታት ናይቲ ፅርግያ ናብ ግምት እትዩ ከዓ ደረጃታት ይህቦ ማለት እዩ። ስለዚ ዋላ ከም ኣማኑኤል፣ ሙሉእ ብሙሉእ፣ ከምዚ ውፅኢት ክነምፅእ ኢና ገለ ተዘይበልናስ፣ ግን ኣብቲ ብዝተኻእለ መጠን ሲ ናይ ኢለቨንስ ደረጃ ዝነበረ ኣቐድም ኣቢልካ ንምእታው እዩ እቲ ዕላማ ማለት እዩ። ኣብ ከተማ ከረን ዝካየድ ዘሎ ስፖርታዊ ንጥፈታት ኣባላት ሓይልታት ምክልኻል ኤርትራ ዝሓለፈ ሰሙን ብዝተፈላለየ ሰፊሕ ውድድራት ቀፂሉ ነይሩ። ግጥማት ኩዕሶ እግሪ ኣብ ወሳኒ መድረኽ ኣብ ዝበፅሓሉ ብዓርቢ 7 ጥቅምቲ 2016 ሓሪና ምስ ሰንጠቕ ተረኺባ። ኣብ ፀወታ ሓሪና ፀብለል ኢላ ክትቀርብ ብግምት ብዙሓት እዩ ነይሩ። እንተኾነ ግን ጋንታ ሰንጠቕ እውን ንኽብራ ከም እትፃወት ዝተፈልጠ እዩ ነይሩ። ግጥም ምስ ተጀመረ እቶም ሓፂር ምቅብባል ዘዘውትሩ ሓሪና ንፀወታ ዓብሊሎም እኳ እንተነበሩ ናይ ቀዳማይ ብረ ግጥም ባዶ ብባዶ እዩ ተዛዚሙ። ድሕሪ ዕረፍቲ ተፃወትቲ ሓሪና እውን ዋላ እኳ እንተደፍኡ ነቲ ጽኑዕ ዕርድን ሓለዋ ሓላው ልዳትን ሰንጥቕ ዝሰግሩ ኣይተረኽቡን። ተኸላኸልቲ ሰንጥቕ ዘርኣይዎ ውህደት ምክልኻል ዝነኣድ እዩ ነይሩ። ፀወታ ድማ ባዶ ብባዶ ተዛዚሙ። ትፅቢት ዝተገብረሉ ካልኣይ ፀወታ ናይቲ ዕለት ኣብ መንጎ ጋንታታት ዓንበርበብን ቤኒፈርን እዩ ነይሩ። ዓንበርበብ መራሒት ናይዚ ውድድራት እዚ ዘላ ክትከውን እንከላ ኣብዚ ግጥም እዚ ዓብላሊ ብቕዓት እያ ኣንፀባሪቓ። ቅድሚ ዕረፍቲ ካብ መድሃኔ ስዩምን ዮሃና ነጋስን ብዝረኸበተን ክልተ ሸቶታት ክልተ ባዶ መሪሓ ወፅያ። ድሕሪ ዕረፍቲ ኣብ ዝቐፀለ ፀወታ ድማ ብኣማኑኤል ደምሴ ሳልሰይቲ ስለ ዝወሰኸት እቲ ግጥም ሰለስተ ብባዶ ተዛዚሙ። ኣብ ግጥማት ኩዕሶ ሰኪዐት ደቂ ኣንስትዮ ብድሆ ንንስሪ 16 ብ17 ሓሪና ንቤኒፈር 61 ብ55። ካብ ሓሪና ብፍሉይ ዝጥቀሳ ኣመዝገብቲ ሸቶ ድማ ሓለቓ ጋንታ ሓሪና ሊድያ ገብረ ህይወት 17 ሸቶታት ከተመዝግብ እንከላ ጓል ጋንታ ኮኸብ ተኽለ ሰንበት ድማ 13 ሸቶታት ኣመዝጊበን። ደቂ ተባዕትዮ ዓንበርበብ ንንስሪ 87 ብ74 ኣፋንያታ። ኣብዛ ግጥም እዚኣ ብፍሉይ ዝጥቀሱ ተፃወትቲ ንስሪ ኤስሮም ዳንኤል 16 ሸቶታት፣ ናሆም ወልደዝጊ 18 ሸቶታት። ካብ ዓንበርበብ ብፍሉይ ዝጥቀሱ ድማ ኣመዝገብቲ ሸቶ ያፌት ኣብርሃም 25 ሸቶታት፣ ፋኑኤል ተስፋ ብርሃን ድማ 15 ሸቶታት ኣመዝጊቦም። ብሓሙስ 6 ጥቅምቲ ኣብ ዝቐፀለ ውድድራት ያታዊ ስፖርት ሰንጠቕ ንመቐተ 16 ብ8፣ ኣብ ተወሰጢ ደቂ ኣንስትዮ ሓሪና ንሽዑላ 18 ብ5፣ ቤኒፈር ንብድሆ 20 ብ0። ኣብ ኣስቲ ደቂ ተባዕትዮ ሰንጠቕ ንሽዑላ ኣርባዕተ ብባዶ፣ ኣብ ጉታ ገመድ ንስሪ ንዓንበርበብ 20 ብ0፣ ኣብ ኩዕሶ መርበብ ደቂ ኣንስትዮ ዓንበርበብ ንቤኒፈር ክልተ ባዶ፣ ብድሆ ንቤኒፈር ክልተ ባዶ ስዒረነን። ብረቡዕ 5 ጥቅምቲ 2016 ኣብ ዝቐፀለ ድማ ውድድራት ባድሚንተን ደቂ ተባዕትዮ ኣብ ፅምዲ ዓንበርበብ ንመኸተ ክልተ ባዶ፣ ኣብ ደቂ ተባዕትዮ ንፅል መኸተ ብንስሪ ክልተ ብባዶ ክትሰዓር እንከላ፣ ኣብ ደቂ ተባዕትዮ ንፅል ሰንጠቕ ንሽዑላ ክልተ ባዶ፣ ኣብ ደቂ ኣንስትዮ ንፅል ዓንበርበብ ንንስሪ ክልተ ብባዶ፣ ኣብ ንፅል ደቂ ኣንስትዮ ብድሆ ንቤኒፈር ክልተ ባዶ ስዒረነን። ከም ኣካል ስፖርታዊ ውድድራት ሓይልታት ምክልኻል ንፈለማ እዋን ዝተኣታተወ ፀወታ ቸዝ ዝሓለፈ ቀዳም 8 ጥቅምቲ 2016 ኣብ ኣዳራሽ ኮስቲና ሆቴል ከተማ ከረን ብዝተኻየደ ግጥማት ጀሚሩ። እቲ ውድድራት ኣብ መንጎ ሸሞንተ ክለባት ብክልቲኡ ፆታ ብናይ ዙርያ ስርዓተ ውድድር ዝሰላሰል ዘሎ እዩ። ኣብ መኽፈቲ ዕለት ኣብ ዝተኻየደ ፀወታታት ደቂ ተባዕትዮ ናይ ጋንታ ዓንበርበብ እስቲፋኖስ ተኽሎም ንናይ ንስሪ ሳሙኤል ወረዳ ሓደ ባዶ ተዓዊትሉ። ሓበን ገረዝጌር ናይ ሽዑላ ንሳሙኤል ሃይለ ናይ ሓሬና፣ ዘጉይ እድሪስ ናይ ቤኒፈር ንየማነ ሃይለ ናይ ብድሆ ብተመሳሳሊ ውጽኢት 1-0 ኣፋንዮሞ። ኣብ ካልኣይ ዙርያ እዞም ኣብ ላዕሊ ዝተዘርዘሩ ተወዳደርቲ ኣብ ዘካየድዎ ግጥማት ሽዑላ ንንስሪ 1-0፣ ዓንበርበብ ንሓሬና፣ ቤኒፈር ንሳዋ፣ ሰንጠቕ ንብድሆ፣ ንስሪ ንሓሬና፣ ዓንበርበብ ንቤኒፈር፣ ሰንጠቕ ንሽዑላ፣ ብድሆ ንሳዋ ብተመሳሳሊ ዝኾነ ውጽኢት 1-0 ተዓዊቶምሎም። እዚ ከምዚ ኢሉ እንከሎ፣ ጋንታ ደቂ ኣንስትዮ ኣብ ዘካየዶ ናይ ክልተ ዙርያ ጸወታታት ድማ ዮሃና ተኽለሃይማኖት ናይ ዓንበርበብ ንዮሃና ተስፋይ ናይ ቤኒፈር 1-0 ስዒራታ። ሚልዮን ዳንኤል ናይ ብድሆ ንዮሃና ተስፋይ ናይ ቤኒፈር፣ ከምኡውን ብድሆ ንንስሪ ብተመሳሳሊ ውጽኢት 1-0 ኣሸኒፈነን። ክቡራት ተዓዘብቲ፣ ዝሓለፈ ሰሙን ናብ ከተማ ከረን ብምንቅስቓስ ንኩነታት ውድድር ብኣካል ተዓዚብናዮ ነይርና። እቲ ልዕሊ ሓደ ወርሒ ኣቑጺሩ ዘሎ ውድድራት ንከተማ ከረን ፍሉይ ስፖርታዊ መንፈስ ፈጢሩላ ይርከብ። ኣብዚ ውድድር እዚ ተሳተፍቲ ኮይኖም ዘለዉ ኣባላት ሓይልታት ምክልኻል ኤርትራ ድማ ገምጋሞም ክህቡና ኣዘራሪብናዮም ኣለና። መበል 13 ውድድራት ሓይልታት ምክልኻል ኤርትራ ካብ መጀመሪኡ እውን ፍሉይነታት ነይርዎ። እቲ ፍሉይነታት እንታይ እዩ? ደቂ ኣንስትዮ እውን ስለ ዝተሓወሰኦ፣ እቲ ውድድር ሰፊሕ ከም ዝኸውንን ምትህልላኽ ከም ዝህልዎን፣ ብፍላይ ከኣ ምስ ተደረብቲ ንኣሽቱ ተጻወትቲ እቲ ውድድር ሓያል ከም ዝኸውን ከሎ ገና ዝተፈልጠ እዩ። ብኡ መንጽር ክንሪኦ ከለና ሓደ ምድብ ጸወታ ተወዲኡ ኣሎ። እቲ ዝረኣናዮ ውጽኢታት እንተ ደኣ ሃልዩ ከኣ ዳርጋ ተቐራራቢ፣ ገና ክሳብ ኣብቲ ናይ መፈጸምታ ጸወታታትሲ ውዱእ ነገር ሒዝካ ክትዛረበሉ ብዘይትኽእል ናይ፣ ብፍላይ ኣብ ፉትቦል ናይ ደቂ ተባዕትዮ እንተርኢናዮ ኣዝዩ ተቐራራቢ፣ ተገላባጢ ውጽኢታት እውን ክረኣየሉ ዝኽእል ዓይነት ውድድራት ኮይኑ እየ ረኺበዮ ዘለኹ። ኣብቲ ካልእ ውድድራት ፍሉይነታት ኣለዎ። ኣብቲ ነፍሲ ወከፍ ክለብ ሓደ ዓይነት ባይታ እውን ስለ ዘየለ ኣብ ኩለን ክለባት ከሎ ገና ገሊኡ ጸወታታት ዝተወደአ ኣሎ፣ ምሕላፈን ዘፍለጣ ኣሎ። ኣብ ባስኬት ተመጺና ሳዋ ኦልሬዲ ወዲኦም ኣለዉ፣ ኣብ ቮሊቦል ከምኡ። ኣብቲ ካልእ ውድድራት ግን ማዕረ እቶም መንእሰያት ብሓንሳእ ዝጅምሩሉ ስለ ዘለዉ፣ ኣብ ደቂ ኣንስትዮ እንተመጸና ከምኡ ልዕሊ ትጽቢት ዝኾነ ውድድራት ንርኢ ኣለና። ብቑዓት ብዙሓት ደቂ ኣንስትዮ ንርእየን ኣለና። ባይታን ስራሕን የድልዮ። ኣብ ምብጋስ ከምዚ ዓይነት ነገር ዝተረኣየሉ ግን እንተተሰሪሕሉ ኣብቲ ዝለዓለ ደረጃ ክበጽሓ ዝኽእላ፣ ብፍላይ ደቂ ኣንስትዮ ልዕሊ ናይ ደቂ ተባዕትዮ ጸወታታት ዝረኣናሉ ውድድራት እውን ነይርወን። ስለዚ ብሓፈሻ ክረአ ከሎ ካብቲ ዝሓለፈ ግዜያት ህልኽ ዝበዝሖ ኣዝዩ ተወዳዳሪ ዝኾነ ውድድራት እዩ መበል 13 ውድድራት ዝካየድ ዘሎ ማለት እዩ። እቲ ውድድር እኳ ብጣዕሚ ጽቡቕ እዩ ዘሎ። ብዙሕ ፍልይነት የብሉን ካብ ናይ 2014 ማለት እዩ። ግን ኣብ ተወዳዳርነት ቁሩብ ሕጂ እንታይ ፍልይ ዘብሎ፣ ሓደ ብደቂ ተባዕትዮን ብደቂ ኣንስትዮን ምዃኑ እቲ ውድድር፣ እቲ ካልኣይ ከኣ ዝያዳ ንኣሽቱ ተካእቲ ስፖርታውያን ዝያዳ ዝፈርይሉ ውድድር ኮይኑ ይረኣየካ። ንምንታይ እዚ ከኣ እዞም ንኣሽቱ እዞም ናይ ዳሕረዎት ዙራት ዘለዉ 27 ዙርያ፣ 28 ዙርያ ስለ ዝተሓወስዎ ማለት እዩ። ሕጂ እንታይ ባህ ዘብለካ፣ እቲኦም ገዳይም ስፖርታውያን ኣለዉ፣ እዞም ንኣሽቱ ተካእቲ ኣለዉ። ሕጂ ናይ ምውራስ መንፈስ ዘለዎ ውድድር ኮይኑ ዝረኣየካ። እዚ ናይ ሎሚ ዓመት ውድድራት መበል 13 ውድድራት ሓይልታት ምክልኻል ኤርትራ ጽቡቕ ይሰላሰል ዘሎ። ድሮ ሕጂ ኣብ ካልኣይ ዙርያ ኢና ዘለና። ብዝበርትዐ መልክዑ እተን ጋንታታት ኣብ ተቐራራቢ ነጥቢ ገለ ገለ ዘለዋሉ ኩነታት ስለ ዝኾነ ብርቱዕ እዩ ዘሎ። ዋላ ኣብቲ ዳንነት ንኽዳንዮ፣ ኣብተን ተጻወቲ ዘሎ ወጥሪ ገለ ብምሉኡ ፍሉይ ዝገብሮ ነገራት ከኣ፣ ድሕሪ ክንደይ ዓመታት ናይ ደቂ ኣንስትዮ ውድድር መጺኡ ኣሎ። ፍሉይ መቐረት ሂብዎ ኣሎ። ዋላ ኣብቲ ናይ ቲፎዞ እዚ፣ ዋላ ኣብቲ ናይ ተጻወቲ ዝገብርኦ ፍሉይ መቐረት እዩ ሂብዎ ዘሎ። ውድድራት ሓይልታት ምክልኻል ቅድሚ ሕጂ ብማዕዶ እየ ዝፈልጦ ነይረ። ሕጂ ግን ብኣካል ክሪኦ በቒዐ ኣለኹ። ብዝያዳ ከኣ ኣብቲ ኣካይዳ ወይ ኣብ ምክያድ ስፖርት ስለ ዘለኹ ብዝያዳ ጽቡቕ እከታተሎ ኣለኹ። ኣነጻጺረ ምስ ካልእ ስፖርት ዓድና ወይ ምስ ዞባታት ገለ ከወዳድሮ እንከለኹ ኣዝዩ ሓያል ውዳበ ብምሕደርኡ ኮነ ብዓቕሚ ባጀቱ ኮነ ብንጥፈታት ኣካይድኡ ኮነ ኣዝዩ ፍሉይ ክብሎ ይኽእል። ናይ ብሓቂ ፍሉይ ከኣ እዩ። ብሓፈሻ እኮ ብጣዕሚ ደስ ዘብል፣ ብሕልፊ ናይ ተሳፍነት ናይ ደቂ ኣንስትዮ ብምህላው እቲ ዝዓበየ ኣርእስቲ ክኸውን ከሎ፣ ካብኡ ብዘይተፈለየ ከዓኒ እቲ ውድድራት እቲ ኣብ ኩለን ጋንታታት ዘሎ፣ እንታይ ዝበሃል ህልኽ ዝመልኦ ጸወታታት ከዓኒ እቲ ሰሓቢ ዝገብሮ ነቲ ውድድር ሓደ ካብኡ እሱ እዩ። ብመንጽር ብሓፈሻ ክትሪኦ ከለኻ፣ እዚ ናይ መበል 13 ናይ ክፍለት ሓይልታት ምክልኻል ዝግበር ዘሎ ውድድር ኣዝዩ መሳጥን ኣፍረይቲ ቆልዑት ከም ዘለዎ ዘርእየካ፣ ስፖርታውያን ዝፈርይሉ፣ ብሓፈሻ ነቲ ህዝቢ ከረን ተመስጦ ኣሕዲሩ ብጣዕሚ ኣፍረይቲ ዝኾኑ ዜጋታት ከም ዘለዉና ዘርኢ እዩ። ብፍላይ ኣብ ምሕደርኡ ምስ ንርኢ፣ ኩለን ክለባት ኣብ ሓንቲ ከተማ ኮይነን ብሓንሳብ ሓደ ዓይነት ምሕደራ እየን ሒዘን ዝኸዳ ዘለዋ። ወላ እኳ ኣብቲ ውሽጠን ፍልልያት እንተሃለወ፣ እቲ ኣካይዳ ግን ሓደ እዩ። ብኡ መሰረት እቲ ተወዳዳርነት ከዓ ዝያዳ ፊት ንፊት ብምህላወን ዝያዳ ተወዳዳሪ ዓቕሚ ይህልወን ወይ ተወዳደርቲ ናይ ምዃን መንፈስ ኣሎ ማለት እዩ። ካልእ ኣብ ዳንነት ክንርኢ ከለና ብጣዕሚ ፍሉይ እዩ። ዳያኑ ዝኣኽሉ ዳያኑ መደቀሲኦም፣ መግቦም፣ ዕርፍቲ ዝወስድሉ ግዜ ኩሉ ስሩዕ ኮይኑ ምኻዱ ናይ ዳንነት ዘሰክፍ ነገር ዘይትርእየሉ ኣዝዩ ብሉጽ ስራሕ ወይ ብሉጽ ንጥፈት ኢኻ ክትብሎ ትኽእል። ስፖርታዊ ውድድራት ኣባላት ሓይልታት ምክልኻል ኤርትራ ኣብ 1997 ብናይ ኣባላት ሓይሊ ምድሪ ጸወታታት እዩ ጀሚሩ። ካብቲ እዋን ኣትሒዙ ድማ ቁጽሪ ጋንታታት እናወሰኸ ንመበል 13 ግዜኡ ብምክያድ ኣብዚ እዋን እዚ ምሉእ ብምሉእ ናይ ሓይልታት ምክልኻል ኤርትራ ጸወታታት ብምዃን 10 ጋንታታት ይሓቁፍ ኣሎ። እቲ ኣብቲ እዋን እቲ ዝነበረ ውድድር ብምኻድን ምምጻእን እዩ ዝካየድ ነይሩ። ኣስታት ሓደ ዓመት ኣቢሉ ድማ ይወስድ። እተን ዝነበራ ኮራት 4፣ 91፣ 271፣ 371፣ 161፣ 2001 እውን። ኣብ ርእሲ እዚ እዞም ሕጂ ሜካ ተባሂሎም ኣትዮም ዘለዉ ሜካ ወይ ከዓ ጅፋ ትበሃል ጋንታ ነይራ። እዚኦም እዮም ዝሳተፉ ነይሮም። ሕጂ እቲ ጸወታ ዝካየድ ዝነበረ ብምኻድን ምምጻእን እዩ ዝካየድ ነይሩ። ኣስታት ዓመት ድማ ይወስድ ነይሩ። ናይ ሓደ ዓመት ሻምፒዮን እዩ ዝካየድ ነይሩ። እዚ ክካየድ ከሎ ኣብቲ እዋን እቲ ዝነበረ ኣሃዳዊ ኒሕ፣ ህልኽ ኣብ መንጎ ጋንታታት ዝነበረ ተወዳዳርነት ኣዝዩ ብሉጽ ነይሩ ክብል እኽእል። ካብዚ ሕጂ ነካይዶ ዘለና እቲ ፍሉይነቱ እንታይ እየ ክብሎ ዝኽእል ኣነ፣ ኣብቲ እዋን እቲ፣ እቲ ክኢላዊ ዓቕሚ ዝበሃል ኣይነበረናን ኣብቲ ሰዓት እቲ ማለት እዩ። ኣካየድቱ፣ ኣሰልጠንቱ፣ ተጻወትቱ ኩሎም ዝኾነ ይኹን ስልጠና ዘይወሰዱ እዮም። ምስዚ ኣብዚ እዋን እዚ ዘሎ ከወዳድሮ ከለኹ ግን ኣነ ኣብዚ ሰዓት እዚ ምምሕዳራዊ እቲ ክኢላዊ ዓቕሚ ማለት እዩ፣ ኣብ ቴክኒካል ስታፍ ብምሉኡ ክንሪኦ ከለና ኣሰልጠንቲ እቶም ዝተምሃሩ ኣሰልጠንቲ፣ ሓለፍቲ ስፖርት እቶም ዝተምሃሩ ሓለፍቲ ስፖርት ማለት እዩ። ሕጂ ብምሉኡ ካብቲ ሰዓት ዝነበሩ ተጻወትቲ ዝነበሩ ኣብዚ ሰዓት እዚ እንታይ ኮይኖም የገልግሉ ኣለዉ ማለት እዩ? ከም ሓለፍቲ ስፖርት፣ ሓለፍቲ ፋይናንስ፣ ሓለፍቲ ቴክኒክ ኮይኖም ዝመርሕዎ ዘለዉ ውድድር እዩ። ስለዚ ክሪኦ ከለኹ ኣነ ኣብቲ ሽዑ ዝነበረ ብቕዓት ናይ ተጻወቲ ኣብቲ ቴክኒካል፣ እዚ ሕጂ ዘለናዮ ሓይሽ፣ ኣብቲ ብቕዓት ናይ ሰውነት ግን ኣብቲ እዋን እቲ ዝነበረ ሓይሽ እንተዘይኮይኑ፣ ኣብዚ ሰዓት እዚ ግን ኩዕሶ ማዕቢሉሉ ዘሎ እዋን ዝተፈላለየ ፎርሜሽን፣ ዝተፈላለየ ስልጠናታት ረኺቦም ዝወዳደሩሉ ዘለዉ እዋን ብምዃኑ ፍሉይነት ክህልዎ ይኽእል። ማለት በቲ ናይ ቀደም ክትሪኦ ከለኻ ኣብ 1997፣ 98 ዝካየድ ዝነበረን ሕጅን ሰማይን ምድርን እዩ። ምኽንያቱ እቲ እንታይ እዩ ዘብሎ እቲ ጋግ ናይዚ ሓደ ዝተማልአ ኩሉ ዓይነት ስፖርታዊ ዓይነት ካብ ኩዕሶ እግሪ ሒዝካ ስጋብ ናይ ቼዝን ባድሜንተን ያታዊ ስፖርትን ዘጠቓለለ እዩ ዝካየድ ዘሎ ኣብዚ ሰዓት እዚ። ሕጂ እዚ ነቲ ዘሎ ናይ ቅድሚ ሕጂ ዝነበረ ሓደ ዓቢ ጋግ እዩ። ኣብቲ ዝሓለፈ እዋናት እኮ እዚ ናይ ሓይሊ ምድሪ ዝፀወቶ ዝነበረ ሓሙሽተ ጋንታታት እየን ነይረን። ሓሙሽተ ከዓ በብዞባታት እየን ተመቓቒለን ነይረን። ንኣብነት ንሕና ምስ ኮር 4 91 ካብ ናይ ዓሰብ ወኪልና ኢና ኣብ ደቀምሓረ እንዳተቐመጥና፣ ብኣንዳታን ሪማንዳታን እዩ ዝካየድ ነይሩ ሽዑ። ሕጂ እታ ሓንቲ ጋንታ ትመጻካ፣ እስካ ከዓ ኣብቲ ቦታኣ ትኸዳ። ዳርጋ እንዳተንቀሳቐስካ እዩ ነይሩ ሽዑ ግዜ። ከምዚ ናይ ሕጂ ኣይነበረን። ሕጂ እቲ ፍልልይ ሓደ ኣህላኺ ነይሩ ኣብቲ እዋን እቲ። ዝኾነ ተጻዋታይ ካብ ቦትኡ ተበጊሱ ስጋብ በዓል ባረንቱ ኬሩ እንዳኸደ እዩ ዝጻወት ነይሩ። ሕጂ ግን ድምር ናይ ኩለን ኣሃዱታት ናይተን 10 እውን ኮይነን ንሕና ኣቲና ኣብዚ ኣብ ሓደ ሜዳ ብከተማ ከረን ብውዑይ መንፈስ እዩ ዝቕጽል ዘሎ። ምናልባት ብዙሕ ተዘክሮ ኣሎ እቲ ናይ ዝሓለፈ ኣብ ዲሲፕሊን ነቲ ዝነበረ ሽዑ ክትሪኦ ከለኻን ሕጅን ፍልልይ ኣለዎ። ሽዑ ኩሉ ናይ ኣብ ድሌታት ናይ ኣሃዱ፣ ስምዒታት ናይ ኣሃዱ ዘለዎ ተጻዋታይ እሞ ብዕድመ ዝበሰለ እዩ ነይሩ። ምናልባት ሕጂ ምስዞም ንኣሽቱ መጹና ስለ ዘለዉ ደቅና ወይ ከዓ ኣሕዋትና ቁሩብ ኣብ ከምኡ እንተዘይኮይኑ ስክፍታ እቲ ፍልልይ ግን ኣሎ ናይ ባዕሉ። ኣብዚ ናይ ኣስታት 19 ዓመታት ታሪኹ ስፖርታዊ ንጥፈታት ኣባላት ሓይልታት ምክልኻል ኤርትራ ንፈለማ እዋን እዩ ናይ ደቂ ኣንስትዮ ውድድራት ሓቒፉ ዘሎ። ፍሉይ ዘብሎ ዘሎ ሲ ምብጋስ እየ ኣነ ዝብሎ ሕጂ እቲ ፍሉይነት ኣብዚ ዝረኣኹሉ። ሕጂ ኣብኡ ነፍሲ ወከፍ ውሽጣዊ ውድድራት ገለገለ ጸወታታት ናይ ደቂ ኣንስትዮ ብዙሕ ዝተበጋገሰ ነይሩ። እቲ ምብጋስ እዩ ሕጂ እቲ ፍሉይነት ዘብሎ እምበር እቲ ብቕዓት ኣሎ። ደቂ ኣንስትዮ እኮ ኣብ ሳዋ ጸወታ እየን። ደቂ ኣንስትዮ ኣብ ኣብያተ ትምህርቲ እኮ ጸወታ እየን። ክሓቑፈን ዝኽእል፣ ክጥርንፈን ዝኽእል፣ ባይታ ክገብረለን ዝኽእል ግን ኣይነበረን። ሕጂ ዝረአ ዘሎ እንደዚ ዓይነት ብዝሒ ተሪእናየን ብዙሓት ደቂ ኣንስትዮ ሓቒፍና ኣለና። ኣብዚ ኣብ ኩሉ ዓይነት ውድድራት ከኣ ፍሉይነት ኣይረኣናን ኣለና። ደቂ ኣንስትዮ እሞ እዚአንሲ እዚ ጸወታታት እዚ ይኸብደን እዩ። ኣብዚ ጸሓይ እዚ፣ ብዚ ሳዕሪ እዚ ሓደሽቲ ዘይለመዶ ጫማ ገይረን ክጎያ እተን ዝበዝሓ፣ እተን ፍሉያት ኣብ ከምኡ ዓይነት ልምድ ዝጸንሓ 20 30 ዝኾና ደቂ ኣንስትዮ ገዲፍካ፣ እቲ ዝበዝሐ ግን ኣብዚ ሜዳ እዚ እዩ ኩዕሶ ዝሕዝ ዘሎ። እቲ ፖተንሻል ግን ካብ ቅድም ሒዝዎ ዝመጽእ እዩ። እቲ ፍሉያት ሓደስቲ ሓደስቲ ኣለዋ፣ ቀልጢፈን ኣብኡ ፊት ዝገበራ። ናይ ምቑላብ ተኽእሎ ናይ ደቂ ኣንስትዮ ከኣ ዝለዓለ እዩ። ገሊአን ኣብዚ ዓሊምናየን እየን ዝጻወታ ዘለዋ። እቲ ተበግሶ እዩ ሕጂ ፍሉይነት ዘብሎ ነገር። ፍሉይቲ ሓድሽ ጓል ኣንስተይቲ ከነምጽእ ኣይንኽእልን ኢና፣ ንሰን እየን። ቀደም እውን ኣብ ሜዳ ሒዘን ደቂ ኣንስትዮ እንዳጻወታ እየን መጺአን። ኣብዚ እውን ኣብ ኣብያተ ትምህርቲ ጸወታ ንርእየን ኢና፣ ኣብ ሳዋ ውድድራት ንርእየን ኢና። ድሕሪኡ ግን ይጠፍእ። ዋና ኮይኑ ንደቂ ኣንስትዮ ባይታ ከፊቱ ውድድራት ክሰርዓለን ዝኽእል ሰብ ኣይነበረን። ሚኒስትሪ ምክልኻል ግን ነዚ ሓላፍነት እዚ ወሲዱ ምብጋስ እዩ እቲ ፍሉይነት ዘብሎ እምበር፣ ሓድሽ ዓይነት ጸወታ ይምጻእናን እቲ ዝነበረ ጸወታ እዩ። እቲ ባይታ እዩ ኣነ ፍሉይነት ዝያዳ ዝብሎ። እቲ ቀንዲ መቕረት ነዚ ውድድር እውን ዝፈጠረሉ እዚ ምህላው ደቂ ኣንስትዮ እዩ። ዝያዳ ከዓ ሓይሊ ዝሃቦ ከዓ ሙቐትን ዝሃቦ ከዓ እዚ ናይ ደቂ ኣንስትዮ ምህላው ማለት እዩ። ሕጂ እቲ ናይ ምውድዳር መንፈሱ ከዓ እንዳሓየለ ከይድ ኣሎ። ሓንቲ ኣሃዱ ብክልቲኡ ዓይነት ጸወታ ከተሳትፍ ከላ ዝያዳ ሙቐት ኣለዎ እቲ ውድድር ማለት እዩ። ሕጂ እዚ ከዓ ስጋ ሕጂ ከማን ኣበይ ነርና ዘብል ውድድር ኮይኑ ይረኣየኒ ኣሎ። እዚ ምናልባት ከም ሓደ ንእሽተይ ተመክሮ ኣብቲ ገለ ኣሃዱታት ናይቲ ውሽጢ ናይቲ ግንባር ናህና ኣብ ዞባ ደቡብ ንኣብነት ኣብ ምድብ ናይ መን ኢኻ ትብላ? ዋ፣ ምስኦም ኮይና ኢና ንፃወት ነርና ኣብ ደረጃ ክፍለ ሰራዊታት። ክልተ ክፍለ ሰራዊት ሕጂ ኣብ ዝሓለፈ ኣዋርሕ ኢና ወዲእና መፂና። ሕጂ ገለ እውን ካብአን ከምዚ በዚ ምዕራብ ዝነበራ ገለ እውን ኣሃዱታትና ከምኡታት ገብራን ጸኒሐን እየን ንጥፈታት ማለት እዩ። ሕጂ ኣባግስ ኣቢልናያ ስለ ዝጸናሕና እቲ ናይ ደቂ ኣንስትዮ እሱ እዩ ሰረቱ መበገሲ። ሕጂ ምናልባት ሙሉእነት ኣይነበሮን ክንብል ንኽእል። እቲ ሙሉእነት ዘይነበሮ እንታይ እዩ? ተነጻጸለ ናይ ክልተ ሰለስተ ክፍለ ሰራዊት ጥራይ እዩ እቲ ጸወታ ነይሩ። ሕጂ ግን በጠቓላሊ ኣብ ውሽጢ ሓሙሽተ ክፍለ ሰራዊትን ክፍልታት ናይ ሜካን ዘጠቓለለ ስለ ዝኾነ እቲ ምርጫ ቁሩብ ኣብ ገለ ዘይሓዝዎን ወይ ከዓ ንኹም ዕድላት ዘይጸንሖም ተጻወቲ ደቂ ኣንስትዮ ጸኒሕና ኢና። ብሓፈሻ ነዚአን ግን ኣብቲ መጀመርያ ካብ ዘይብለን ናብ ክህልዎን ከም ዝግብኦ ኮታስ ስምዒት ከም ዝሓድረን ኣብቲ ናይ ኩዕሶ እግሪ ይኹን ዋላ ኣብቲ ቮሊቦል ይኹን ዋላ ኣብቲ ካልእ ዓይነት ዘሎ ናይ ኣትሌቲክስ ድዩ ዋላ ገለ ከምኡታት ኣብ ምግባር ዝኾነ ጻዕሪ ተኻይድዎ እዩ። በቶም ዘለዉ ሓለፍቲ ካብ ላዕሊ ስጋብ ታሕቲ ናይ ብሓቂ ደገፍ ኣሎ። ኣብዚ ናህና ክለብ ሰንጠቕ ካብ ላዕሊ ስጋብ ታሕቲ እዩ እንዳወረደ ዝኸይድ። ድሌታት ኣሎ ንባዕሉ እውን ትጽቢታት ጸኒሑ እዩ። ንኸምዚ ዓይነት ኣብዚ ናይ ሚኒስትሪ ምክልኻል ጎስጓስን ሓበሬታን ከም ጋንታ ተጠሪፍና ክንኣቱ እቲ ሕቶ ወይ ከዓ እቲ ድሌት ኣዝዩ ክሳይ ጸኒሑ እዩ። ነዚ ዝጸንሐ ከዓ እዚ ክትኣቱ እያ ክለብና ምስ ተባህለ ዳርጋ እተን ደቂ ኣንስትዮ ንባዕለን ቀልጢፈን ነቲ ኩነታት ለሚደንኦ ማለት እዩ። ነቲ ዝወሃበን ኣብ ተግባር እንዳውዓላ ገለ መስተን ኣርባዕተ ሓሙሽተ ዝኾና ደሓን ዝኾነ ጸወታ ወይ ከዓ ኣፍልጦ ስለ ዝጸንሐን እሰን ካብአን እንዳተወከሳ ኮታስ ኣብ ጽቡቕ ደረጃ እዩ ዘሎ ክብል እኽእል። ብጣዕሚ ዝገርም እዩ ከማን። ኣነ ስኒ ናተን ዘድንቆ ከማን ኣብቲ ስኮር ክንሪኦ እንተኮይንና ከማን ስኒ ልክዕ እቶም ኣወዳት ዘእትውዎ ስኮር እዮም ዘእትዋ ዘለዋ። ብሓፈሻ ክድንቐን ዝኽእል ካብተን ጋንታ ቤኒፈር ብጣዕሚ ዝሰሓባን ክለብ ክብለን ንኽእል። ማለት ስኒ እቲአን ካልኦት ንፈልጠን ኢና፣ ኣብ ዞባ ማእኸል ዝሳተፋ ንፉዓት ተፃወትቲ ገለ ምዃነን ንዓን ተወዳዲረን ገሊአን ስወረግ ይስዕረን ገሊአን ሕጅስ ብጣዕሚ ዝስሕባኻ ጽቡቕ በቃ ካብ ዘለዎ እስኪ ክቕጽል እዩ ተስፋና ንጽበ። ኣብ ናይ ሎም ዓመት ውድድር ከም ጋንታ ድሕሪ ናይ ሓይሊ ምድሪ ውድድራት ንፈለማ እዋን ብስፍሓት እትሳተፍ ዘላ ጋንታ ሰንጥቕ እያ። እዚ ውድድር ክትሪኦ ከለኻ ብሓፈሻ ንሕና ከም ኣማጻና ከም ሓደሽቲ መጠን ናብዚ ናይ ሚኒስትሪ ምክልኻል ዝግበር ዘሎ ጸወታ ኮታ ሓፈሻዊ ቁሩብ መስቲ ዝሓሰብናዮ ዳርጋ ይኸይድ ኣሎ ክንብል ንኽእል። ንሕና ኩሉ ግዜ ኣብዚ መምጺና ሓደ እተን ጋንታታት ብኸመይ መገዲ ነቲ ጸወታ የካይድኦ፣ ከም ካልኣይ ኣብ ምንታይ ኣብ ምንታይ ዘተኮረ ከተካይድ ኣለካ፣ ንብድሕሪ ሕጂ ዘለካ ኣብዚ ስፖርት መዳይ ዝተካየዶ ዓይነታት ነዚታት ንምምላእ እዩ ብቐዳምነት እቲ ከም ዕላማ። ኩሉ ግዜ ግን ጋንታ ሕማቅ ጋንታ የላን፣ ክትዕወት ኢልካ ኢኻ ትመጽእ። ግን እቲ ዝጸንሓና ባይታ ምናልባት ቁሩብ ክብድ ዝበለ ኣብዚ ውሽጣዊ ክለባት ናይ ዞባ ማእኸል ተጻወቲ ገለ ዝመልአ ክለባት እየን ጸኒሕናና። እዚ ንሕና ግን ካብቲ ውሽጣዊ ዓቕምና ዝተበገሰ እዩ እቲ ኣመጻጻና። ብዙሕ እውን ዘኽፍእ ኣይኮነን ክብል እኽእል፣ ግን ደሓን እዩ። ብዝኾነ ንጽባሕ ንግሆ ወይ ንቐጻሊ ንሕናስ ከም ሓደ ዓቢ ከም መበገሲ ሰረት ሒዝና ኣለና። ኣብዚ ውድድር እዚ ዝሳተፋ ዘለዋ ጋንታት ብዙሕ ክብለጥ ዓቕሚ ዘለዎ ኩነታት እየን ዝሰግራ ዘለዋ። ሒዝናዮም ዘለና ኣዝዮም ንኣሽቱ እዮም። ብዕድመ እንዳበሰሉ ዝኸዱን ኣብ 3 ብ4 ዓመት ክመፁ ዝኽእሉን እዮም። ሓደስቲ እዮም ብምልኦም። ዕድሚኦም ተሪእናዮም ንኣሽቱ እዮም። ኣብ ውሽጢ እቲ ውድድር ዝገበርናዮ ኣበየናይ ደረጃ እንታይ ክንመፅእ ንኽእል ኣፀቢቕና ገምጊምና ኢና። ደቂ ኣንስትዮና ተበግሶአን ርኢናየን፣ ኩዕሶ እግሪ ወሲኽናሉ ውድድራት ዘይነበረ ፅቡቅ ከዓ ሪኣና ኣለዋ። ከም ፀወታ ብሓምሻይ ተደሪበን ኣለዋ። ውፅኢተን እውን ሕማቅ ውፅኢት ኣይነበረን። 7 ነጥቢ ዋሂለን ኣለዋ ስጋብ ሕጂ። ኣብ ቮሊቦል ተምፀና ገና ጀመርቲ እዮም። ገና ክለባት እውን ተመክሮ ናይ ፀወታ የብሎምን። ውፅኢትና እንታይ ክኸውን ይኽእል ንፈልጥ ኢና። ናይ ጋንታ ንስሪ እንድሕሪ ክብል ኮይነ ከዓ ጋንታ ንስሪ ኣብዚ ናይ ሓይልታት ምክልኻል ስፖርት ዓባይ ጋንታ እያ፣ ታሪኻዊት ጋንታ እያ። ብደረጃ ሃገራውያን ጋንታታት፣ ሃገራዊት ጋንታ እውን ክሳብ 17 ዝኾኑ ኣፍረይቲ ዜጋታት ደፍረየት፣ ከምኡ እውን ኣብቲ ቮሊቦል፣ ባስኬት ኣብ ኩሉ ኣፍረይቲ ዝኾኑ ተወዳዳሪት እያ ነይራ። ኣብዚ ሕጂ እዋን ቁሩብ ዘልሓጥ ኢልና ኣለና ካብቲ ውድድር። ምኽንያቱ መዘልሓጢ ንሕና እቲ ቦታና ዓሰብ እዩ። ካብ ዓሰብ ከኣ ኣዝዩ ርሑቕ እዩ። ናይ ውሽጣዊ ውድድራት ክንገብር ንኸይድ፣ ብኻልእ ስራሕ ክንከይድ ንኽእል። ኣብኡ ሕጂ ንነዊሕ እዋን ጸኒሕና። ናብዚ ውድድር ናይ ሓደ ወርሒ ዕድል ተዋሂብና ኢና ኣቲናዮ። ብመንጽሩ እቲ ብዙሕ ድኻማታት ዝረአ ዘሎ ኣብኡ እዩ። ካልኣይ፣ እቲኦም ኣብዚ ከባቢና ዘለዉ ናይ ካልኦት ኣሃዱታት ኣብ ዞባ ማእከል እዮም ብምሉኦም ተጻወትቲ። ንሕና ናይ ዞባ ማእከል ተጻወትቲ ዳርጋ የብልናን ክንብል ንኽእል። ምኽንያቱ ተመረጽቲ ከለዉ ናብ ኣሃዱም ብስራሕ ምኽንያት ስለ ኣብኡ ዝጥርነፉ እቲ ዕድል እቲ ኣይረኽብዎን እዮም። እቲ ዕድል እቲ ዝረኽብዎ ነይሮም እንተዝኾኑ ካብዚኦም ኣብዚ ዘለዉ ብዝተዓጻጸፈ ምስ በለጽዎም ነይሮም ዝብል ግምት ኣለኒ። እቲ ናተይ ትንታነ እዩ። ስለዚ እቲ ኣሃዱ እውን ነዚ ኣብ ግምት ኣእትዩ ተጠርኒፎም ኣብዚ ቀረባ ኣብ ከባቢና ዝኾነ ቦታ ተጠርኒፎም ነዚ ውድድር ብምድላው ከምዚ ዓመት ሙሉእ ዝዳለዋሉ ዘለዋ ካልኦት ጋንታታት ዓመት ሙሉእ ተዳልዮም ቅሩባት ኮይኖም ንክጸንሑ ይላቦ ኣነ። ሓደ እቲ ድሌታት ስለ ዝጸንሐ ብዓቢኡ እንቋዕ ሓጎሰና፣ ነዚ በሪ እዚ እንቋዕ ተኸፍተልና እየ ክብሎም ዝኽእል። ነዚ ተኸፊቱ ዘሎ በሪ ኸኣ ብሓደ ኢድካ ኣጣቕዓኒ ናይ ኩላህና ምድላዋት፣ ናይ ኩላህና ሓሳባት ተሓዊስዎ ኣብ ዝለዓለ ደረጃ መስተን ነዊሕ ዓመት ክጻወታ ዝጸንሓ ተወዳደርቲ ኮይና ንክመጽእ ካብ ሕጂ እኒኦ ክሰርሑ ላቦ ማለት እዩ። ዋ፣ እዛ ጋንታና እኮኒ ሓደ ብንኣሽቱ ኢና ተኪእናያ ዘለና፣ ኩሎም ንኣሽቱ ተጻወትቲ እዮም። ብጣዕሚ ዝነኣዱ ተጻወትቲ ኢኻ ክትብሎም ትኽእል። ካብ ክእለቶም ናይ ሓደ ዓመት ናይ ክልተ ዓመት ተመክሮ ዘለዎም እዮም። ብሓፈሻ ከኣ ኣብቲ ናይ ዞባ ማእከል ክንሳተፍ ስለ ዝቐነና ኣብቲ ቻምፒዮን ኣብኡ ተሳቲፍና ኣብዚ ንመጽእ ስለ ዘለና ተመክሮ ደሊብና ካብኡ ኢና ንመጽእ ዘለና። ኣብዚ ብሓፈሻ ክንሪኦ ተኾይና ከኣ እታ ክለብ ሳዋ ትበሃል ከኣ ዳርጋ ኣብ ጽቡቕ ኩነታት ኣላ ኢና ክንብላ ንኽእል። ክልተ ነገር እዩ። ሕጂ ከተበግስ ምድላይን ግዜኻ ከኣ ክትፈልጥ ክትክእል ኣለካ። ሕጂ ኣብዚ ካልኣይ ውድድር ምስ መጻና ኩሎም እዞም ያታ ዝበሃሉ፣ ባድሚንተን ዝበሃሉ፣ ቸዝ እውን ክመጽእ እዩ። ኩሎም እዚኦም ተወሲኾም ኣብ ሓደ ውድድር ጸኒሑ ሰብ ኣብቲ ሓደ ውድድር እዩ ዝመጽእ። ክዕረም ዘለዎ እንድሕር ሕጂ እውን ሓደ ሰብ ኣብ ክልተ ኣብ ሰለስተ ውድድራት እንድሕር ዝኣቱ ኣሎ ኮይኑ ስሩዕ ውድድር ክትገብር እውን ኣይትኽእልን። ልዕሊኡ ኩሉ ኸኣ ግዜ። ጋንታኻ እንድሕር ባስኬት ትጻወት ኣላ ናብ ያታዊ ስፖርት ክትከይድ ኣይትኽእልን። ዋላ ንተዓዛቢ ተመቓቒሉ ንሪኦ ኣለና ብግብሪ። እቲ ሓደ ክትሓልፈካ ናብቲ ሓደ ልክዕ ፈስቲቫል ተቐይሩ ማለት እዩ። ከምዚ መመሪጽካ ትሪኦ ዓይነት ውድድር እዩ ዝመጽእ። ሕጂ መጀመርያ እቲ ብዝሒ ክትገብር ክትፍትሽ ኢልካ ምሕሳብ ጽቡቕ እዩ። ግዜኸ ኣብ ውሽጢ እዘን ክልተ ወርሒ እዚኤን ነዚ ኩሉ ዓይነት ውድድራት ባድሚንተን ሰዓት 9 ገለ ውዳእ ኣሎ። ክልተ ጸወታታት፣ ሰለስተ ጸወታታት ድረብ ኣለዎ። ሓደ ተጻዋታይ ምስቲ ተስዒሩ ተሳዒሩ እንደገና ካልእ ውድድር መጾ። ሕጂ ከምዚ ዓይነት ኣሰልቻዊ እዩ ዝመጽእ መወዳእትኡ። ግዜ ክህልዎ ኣለዎ፣ ከዕርፍ ኣለዎ፣ ልዕሊ ኩሉ ሓንጎሉ ተረጋጊኡ ክመጽእ ኣለዎ። ሕጂ ሓደ ውድድር ገይሩ ዝተሳዕረ ሰብ ድገም ተልካዮ ገና ኣይተረጋግአን ዘሎ። ንሪኦ ኣለና ብግብሪ ኣባይ ዝድገም። ስለዚ ግዜኻን እቲ ብዝሒ ውድድርካን ኣብ ሰሌዳ ኣቲኻ ክትሪኦ ኣለካ። ኣብ ውሽጢ ክልተ ወርሒ ክትገብሮ ትኽእል ውድድራት ዕረፍቲ ይህብኒ ሕጂ። ንግሆ ምስ መጸ ትሬኒን ኣሎ ምስኡ። ኣብ ያታ ጸንሕ፣ ኣብ ገመድ ክኸይድ፣ ኣብ ገለ መጽእ፣ ባስኬት ርክቦ፣ ቮሊቦል መጽእ፣ እግሪ መጽእ። ልዕሊ ኩሉ ኸኣ እቲ ምድግጋም ዝበሃል ነገራት እንድሕር ሕጂ ክሕሰበሉ እዩ ዘሎ። ሓደ ተወዳዳራይ ኣብ ክንደይ እዩ ክኣቱ ዘለዎ? ሰለስተ ኣርባዕተ ውድድር እንድሕር ዝኣቱ ኮይኑ ጽበዮ ኢኻ። ንጽበዮም ከ ኣለና ትርእይዎ ኣለኹም። ባስኬት ጸወታ ስለ ዘለዋ ዝተጸበይወን ሓንሳብ በሃል። ቮሊቦል ተጻዊተን መሊሰን ኣብ ካልእ ዓይነት ውድድር ዝኣትወን ንርኢ ኣለና። ሕጂ ብሓፈሽኡ ንሕድሕድ ሕጂ ክሕሰበሉ ዘለዎ ግዜኻን እቲ ብዝሒ ውድድርካን ክትሰርዖ ኣለካ። ሕጂ ገሪኡ ጌርናዮ መበሊ ጥራሕ ከስምዕ እውን ይኽእል እዩ። እዚ ብዝሒ ውድድራት ኣብ ውሽጢ ክልተ ወርሒ ብክንድዚኦም ዓይነት ሰብ ከተካይዶ ኣዝዩ ኣዝዩ ኣጸጋምን ኣሰልቻውን እዩ ዝኸውን። ድሕሪ ሕጂ ግን እቲ ውድድራት ብግቡእ ክስራዕ ኣለዎ፣ ግዜ እውን ክውስኽ ኣለዎ። ከምዚ ዓይነት ውድድር ትገብር ተኾንካ ኣብ ክልተ ወርሒ ተጻፋጺፉ እዩ ዘሎ ውድድራት ትሪኦ እንተሊና። ስለዚ ንቐጻሊ እቲ ጽቡቕ ነገሩ እቲ ምብጋስ እዩ። እቲ ዓይነት ጸወታታት ንርኢ ኣለና፣ ብዝሒ ጸወታታት ከነሳትፎም ዘለና፣ በቲ ባህላዊ ጸወታታት ክትዕቀብ ኢልካ እውን ምፍታን እውን ሓላፍነታዊ እዩ። ትገብሮ ዘለካ ነገር እዩ፣ ግን ንኹሉ ግዜን ሰብን እዩ ዘድልየካ። ኣብ መወዳእታ ዝኸበርኩም ተዓዘብቲ፣ ኣስማት ኩለን ክለባት ሓይልታት ምክልኻል ኤርትራ ምስ ታሪኽ ዓሚቕ ምትእስሳር ዘለዎ ኮይኑ፣ ንሎሚ ናይ ክልተ ጋንታታት ክንድህስስ። ሰንጥቕ ከም ሽም እቲ ሜካናይዝ ብሰንጥቕ እዩ ዝፍለጥ። ብሰንጥቕ እዩ ዝፍለጥ። ብሰንጥቕ ስለ ዝፍለጥ ከኣ ዝያዳ እዚ ሽም እዚ እውን ምስኡ ለጊቡ ስለ ዝኸይድ ነዛ ጋንታ እውን ሰንጥቕ እንተበልናያሲ ኣይውሕዳን እዩ ዝብል ኣተሓሳስባ እዩ እምበር ብዙሕ ዓይነት ኣሽማት እዩ መፂኡ ኣብቲ ሜካናይዝ። ግን ከም ሰንጥቕ ብኡ ስለ ዝፅለፍቲ ውድብ ሰንጥቕ ከዓ ማዕረ እቲ ሚኒስትሪ ምክልኻል እውን ስለ ዝኾነ ሰንጥቕ ንበላ ኢልና ሰንጥቕ ጌርናያ። ሽዑላ ካብተን ታሪኻውያን ጀላቡ ጀመርቲ ባሕርያ ህዝባዊ ግንባር ዝነበረት እያ። ነዚኣ እዩ ዝዝክር ሕጂ። ሰብ ነታ ሽዑላ ትብል ኣይፈልጣን እዩ። ንሳ ግን ሓንቲ ቅርሲ ናይ ባሕርያ ህዝባዊ ግንባር እያ። ብኡ እያ ኻ ትፅዋዕ።